እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 38። ወይዘሮ ኢለን ነታ ብህጻና ዝገፍዓታን ዝበደለታን ጋሻ ንምቕባል ላዕልን ታሕትን ትብል ነበረት። ንሜጋን ንምርኣይ ሃረር ኢላ እያ ትጽበ ነይራ። ብልባ ድማ ንምንታይ ግን ድንግል ኮይና ክትነብር መሪጻ? መልሱ ብሕጂ ትረኽቦ ሕቶታት ንገዛእ ርእሳ ሓተተት። ጽምብል ምቕባል ኣጋይሽ ዝካየደሉ ክፍሊ ማዕሪጉ ብስነ ስርዓት ተዳልዩ ቀንዩ። ንሜጋንን ቱከርን ዝሓዘት መኪና ኣብ ኣፍ ደገ ደው በለት። ሓንቲ ካብተን ከደምቲ ናብ ሳሎን ኣትያ፣ "ኣጋይሽ መጺኦም ኣለዉ" በለታ ንወይዘሮ ኢለን። እቲ ኩነታት ንኢለን ን28 ዓመታት ንድሕሪት መለሳ። ጽዕነቱ ከም ዘራገፈ ሰብ ኡፍ ኢላ ድሕሪ ምስትንፋስ፣ "እተው በልዮም" በለታ። ፓትሪሽያን ቱከርን ናብቲ ኢለን ዝነበረቶ ምዕሩግ ክፍሊ ኣተዉ። እቲ ብስርሑ ዕግበት ተሰሚዕዎ ዝነበረ ቱከር ፍሽኽ ኢሉ ንኢለን ምዉቕ ሰላምታ ለገሰላ። ምስ ሜጋን ኣላልዩ ድማ ኣብቲ ዝተዳለወሉ መንበር ኮፍ በለ። ወይዘሮ ኢለን ሓቒፋ ንሜጋን ሰዓመታ። ሓዘን ኣይትብሎ ሓጎስ ኮይንዋ ንብዓት ጸረር ጸረር ኣበለት። ቀው ኢላ ብምጥማት፣ "ቅምጥ ኢላ ነዲኣ" በለት ዳግማይ ኣብ ሓሳባት ኣትያ ዝን እናበለት። ዝቕረብ ተቐሪቡ በሊዖም ሰትዮም ምስ ወድኡ ንነዊሕ ሰዓታት ኣዕለሉ። ሜጋን ደኺማ ድቃስ ክወስዳ ስለ ዝጀመረ ኢለን ገጻ ናብ ቱከር ምልስ ኣቢላ፣ "ቱከር የቐንየለይ፣ ኣዝየ የመስግነካ። ቴሌፎን ደዊለ ክጽውዓካ እየ። ሕጂ ግን ንገዛኻ ኪድ ኣዕርፍ" በለቶ። ቱከር ብጀካቲ ባዕሉ ዝገመቶ እንተዘይኮይኑ ካብ ኢለን ዋላ ሓንቲ ነቲ ጉዳይ ዝምልከት ሓሳብ ኣይረኸበን። ላዕሊ ላዕሊ እያ ተዕልል ነይራ። ላዕልን ታሕትን ኢሉ ስለ ዝረኸባ ኣካልቲ ጉዳይ ኮይኑ ስርሑ ክቕጽል እዩ ዝሓስብ ነይሩ። ኢለን ግና ዋላ ሓንቲ ከይበለቶ ከም ተራ ሰብ ኣፋነወቶ። ቅዝዝ ኢሉ ድሕሪ ምጥማት፣ "ሕራይ፣ ብሩኽ ለይቲ" ኢሉ ንኽልቲኤን ተፋኒወን ወጸ። ኢለንን ሜጋንን ኣብቲ ምዕሩግ ሶፋ ቦይነን ተረፋ። በብናተን ክሓስባ ንግዜኡ ስቕስቕ ኮነ። ሜጋን ተጋይሻ ድንን ኢላ ክትሓስብ እንከላ፣ ኢለን ድማ ንሜጋን ዓይና ዓይና ጠሚታ፣ "ቅምጥ ኢላ ነዲኣ" ከም ዝበለ ምምስሳል ርእየ ኣይፈልጥን፣ ተገረመት። ነቲ ሓደጋ ነፋሪት ዘኪራ ዓይና ንብዓት ቁጽርጽር በለ። ንሰብኣያ ዝነበረ ሚሎ ዝበለቶ ተዘከራ። "እዛ ዓዲ ከም እትሪኦ ዘለኻ ዓዲ ቱሪስት እዩ። ዝኾነ ሰብ ድማ ውጻእ መዓት ነፋሪት እያ ኢሉ ዝጥርጥር የለን። ስለዚ ኣብዛ ኣፍ ደገ ንግደፋ። ንሓውኻ ክሳዕ ሕጂ ከዲምካ፣ ድሕሪ ሕጂ ድማ ከዳም ፓትሪሽያ ኮንካ ዕድሜኻ ክትሕልፎ ደሊኻ?" ብልባ ደጋገመቶ። ምስቲ ሕሉፍ ኣጋጣሚ ተፋጢጣ ምስ ወደአት፣ ሜጋን፣ "ከምቲ ቅድም ኢለ ዝበልኩኺ፣ ኣነ ወይዘሮ ኢለን ስኮት ዝበሃል ኮይነ፣ ዋና ኣካያዲት ስራሕ ትካል ስኮት እየ። ኩባንያና ኣብ ዓለም ፍሉጥ ስለ ዝኾነ፣ ብዛዕባኡ ሰሚዕኺ ትኾኒ ኢኺ።" መልሲ ደልያ ጥምት ኣበለታ። "ኖ፣ ሰሚዐ ኣይፈልጥን እየ" ኣሕጽር ኣቢላ መለሰትላ። ግደ ሓቂ ከመይ ኣቢላ ክትፈልጥ? ንሳ ምስ ወላ ሓደ ክትራኸበሉ ኣብ ዘይትኽእል ህልም ዝበለ ገዳም እያ ትነብር ነይራ። ኢለን መዲባ ዘላ ጓል ሓደ መቕርባ ዝኾነ ስድራ ከም ዝኾነትን፣ ኣጋጣሚ ኣዲኣ ምስ ሞተት ኣቦኣ ክናብያ ከም ዝተጸገመ፣ ብድሕሪኡ ኣብ እስጳኛ ኣብ ዝርከብ መናበይ ዘኽታማት ከም ዘእተወታ እዩ። ድሕር ግና ከምኡ ክኸውን ከም ዘይክእልን ሕጋውነት ከም ዘይብሉን ስለ ዝተሰወጣ፣ ምስጢር ንኻልእ ሰብ ኣሕሊፋ ከይትነግር ኣእሚና ሓቂ ክትነግራ ወሰነት። ኣብ ጭንቀት ድማ ኣተወት። ብግብራ ተጣዒሳ ንብዓት ጸረር ኣበለት። ሕጂ ብኽያት ዋጋ የብሉን። እቲ ሓቂ ነጊራ ሩፍ ክትብል ጥራይ እዩ ዘለዋ። ካልእ ጌጋ ደጊማ ናብ ካልእ ሓሸውየ ክትኣቱ የብላን። ኢለን ናብቲ ሜጋን ኮፍ ኢላትሉ ዝነበረት ቅርብ ኢላ፣ "ሜጋን፣ ሓደ ኣገዳሲ ታሪኽ ክነግረኪ እየ። ጽን ኢልኪ ስምዕኒ።" ኩሉ ታሪኽ ህይወት ሜጋንን ወለዳን ዘርዚራ ድማ ኣዕለለታ። ሜጋን ካብቲ ክትረኽቦ ትኽእል ምቹእ ናብራን ሃብትን ንላዕሊ ነቲ ዝነበራ ጸገም መንነት መልሲ ስለ ዝረኸበትሉ ብጽሞና ትሰምዓ ነይራ። ገጽ ወለዳ እኳ ብዓይና ክትርኢ እንተዘይበቕዐት፣ ነቲ ኣብ መንደቕ ተሰቒሉ ዝነበረ ስእሊ ኣዲኣ ሪኣ ግና ፍጹም ጓሎም ምዃና ኣመነት። እቲ ምምስሳል ዋላ ሓንቲ ፍልልይ ክትረኽበሉ ኣይከኣለትን። ናታ ስእሊ ዝተሰቕለ እምበር ናይ ካልእ ሰብ ኣይመስልን። ልክዕ ፎቶኮፒ። ሜጋን ተገሪማ ቅዝዝ በለት። ድሕሪ ሳልስቲ እቲ ትካል ብኸመይ ከም ዝመሓደር ኩሉ ዝርዝር ኣቢላ ኣርኣየታ። ሜጋን እውን ብጽሞና ሰሚዓ ተቐበለታ። ሜጋን ዘለዋ ብልሒ ተጠቒማ ነጠፍጠፍ ኢላ ክትሰርሕ ጀመረት። ሓደ መዓልቲ ኢለን ሕማማ በርቲዕዋ ኣብ ሕማቕ ኩነታት ስለ ዝነበረት ንሜጋን ጽውዕ ኣቢላ፣ ልክዕ ከምቲ ኣብ ፈለማ ነዚ ስራሕ ምስ ተረከብኩ ከቢዱኒ ዝነበረ፣ ንዓኺ እውን ክኸብደኪ ምዃኑ ይርድኣኒ። ይኹን እምበር ኣብ መስርሕ ብዙሕ ስለ ትመሃሪ ቀልጢፍኪ ክትመልክዮ ኢኺ። ስለዚ ክትመሃርን ክትለምድዮን ኣበርቲዕኪ ጻዕሪ። ደሓር ከኣ ክትፈልጥዮ ዘለኪ፣ እዚ ሃብቲ ውርሻ ወለድኺ እዩ፣ ክፋል ህይወትኪ እዩ ኢላ መዓደታ። ኩሎም ሰራሕተኛታት እቲ ትካል ንሜጋን ብኽፉት ልቢ ስለ ዝተቐበልዋ፣ ጽቡቕ ምትሕብባርን ተገዳስነትን ኣርኣይዋ። ብዘይ ዝኾነ ይኹን ጸገም ስርሓ ክትሰርሕን ከተመሓድሮን ጀመረት። ሜጋን ንግሆ ሰዓት 4 ወጋሕታ ተሲኣ ናብ ስርሓ ትወፍር። ነዚ ዘስተብሃለት ኢለን ተሓጒሳ፣ ሜጋን፣ ንግሆ ሰዓት 4 ኢኺ ትትስኢ። ኣብ ሰዓት እዚ ምትሳእ ከመይ ኣቢልኪ ለሚድክዮ? ተገሪማ ሓተተታ። ኣብ ገዳም ንግሆ ሰዓት 4 ኢና ንትስእ ኔርና። ካብ ሰዓት እዚ ንደሓር ዝተስአት ድንግል ብእናቴ ዮሪስ ትቕጻዕ ስለ ዝነበረት፣ ድሕሪ ሰዓት 4 ብፍጹም ድቃስ ኣይወስደንን እዩ። በዚ ምኽንያት እዚ እየ ድማ ከምኡ ዝትስእ፣ ዘርዚራ ገለጸትላ። ሜጋን ኣብ መናበይ ዘኽታማት ኣብ ዝነበረትሉ እዋን፣ ብዙሓት መዛኑኣ ገበርቲ ሰናይ ከዕብይዎም ክወስድዎም እንከለዉ፣ ዝወስዳ ሰብ ብዘይምርካባ ትጭነቕ ከም ዘይነበረት፣ ሕጂ በንጻሩ ሃብቲ ወለዳ ወሪሳን ወኒናን ብዙሓት ዘኽታማት ክትኣልየሉ ኣብ እትኽእል ደረጃ በጽሐት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 38 ኣብዚ ተዛዚሙ ኣሎ። ምዕራፍ 39 ኣብ ዝቕጽል ክፋል።